ሰላም ከመይ ተምሲዮ ክብራ ሰማዕትና እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ዝበልናዮ ማህበራዊ ፍጻመታት እናቕርበሉ ሃርሜኒ ሚድያ እዩ። ኣብ ናይ ሎሚ ዓርቢ 14 ሓምለ ምድላው ዜናና መንግስትን ሰልፊ ዴሞክራሲን ተሪር ሕጊ ኢሚግሬሽን ንምውፃእ ዝሓዝዎ መርገፂ ይቕፅሉ ኣለዉ ክብል ማቲያስ ባክስትሮም ጆሃንሰን ትማሊ ሓሙስ ዝሃቦ ጋዜጣዊ መግለፂ፣ ኣብ መላእ ሽወደን ሓረስቶት ተስፋ ዝህብ ዝናብ ይመፅእ ምህላው፣ ከምኡውን ኣብ ኖርዌይ ዋጋታት መግቢ ብናህሪ ምውሳኹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። መንግስትን ሰልፊ ዴሞክራሲን ተሪር ሕጊ ኢሚግሬሽን ንምውፃእ ዝሓዝዎ መርገፂ ይቕፅሉ ኣለዉ ክብል ማቲያስ ባክስትሮም ጆሃንሰን ካብ ሕሉፍ የማናዊ ሰልፊ ዴሞክራሲ ሽወደን ትማል ሓሙስ ኣብ ዝሃቦ ጋዜጣዊ ዋዕላ ገሊጹ። ዘማመ ኣካል ናይቲ ኣብ ውዕልቲ ዶ ዝተኸተመ ኣብ ጉዳይ ስደተኛታት ፓራዳይም ቀያሪ ስጉምቲ ኮይኑ የማናዊ መንግስቲ ብደገፍ ዴሞክራሲያውያን ስልጣን ንክሕዝ ዘፍቀደ እዩ። ዘማመ ኣብ ሽወደን ዝርከብ መጻምዲ ወይ ክጽምበሮም ዝደሊ መጻምዲ ትሕቲ 21 ዓመት እንተኮይኑ መንበሪ ፍቓድ ክንጸግ ዝድንግግ እዩ። እቲ ነዚ ዝምልከት ዘሎ ገደብ ዕድመ ኣብዚ ሕጂ እዋን 18 እዩ። ሚኒስተር ኢሚግሬሽን ማርያም አልመርስተነጋድ ንጋዜጠኛታት ኣብ ዝሃበቶ መግለፂ ብሕጊ ሕብረት ኣውሮጳ ዝፍቀድ ዝለዓለ ገደብ ዕድመ 21 ምዃኑን እዚ ድማ ግዱድ መርዓ ብዝሓሸ ንምክልኻል ክሕግዝ ተስፋ ከም ዘለዋን ገሊጻ ኣላ። ዘይካዚ መንግስቲ ነቲ ንኡስ ድጎማ ሓለዋ ዘለዎም ስደተኛታት ቅድሚ 3 ዋርሕ ነቲ ዝፅምበሮም መሻርክቶም ከኣልዩ ከም ዝኽእሉ ዘርኢ ረቑሒታት ጽገና ከማልኡ ዝብል ሕጊ ክስርዙ እዩ። ብተወሳኺ ኤጀንሲ ኢሚግሬሽን ንህፃናት ገለ ዓበይትን ኣጨናቂ ኩነታትን ተዳጋጢሞም ፍቓድ መንበሪ ክረኽቡ ዝገብር ሕጊ ክስርዞ ይደሊ ኣሎ። ኣብ ክንድኡ እቲ ጉዳይ ህፃናት ኣብቲ ፍሉይ ኣሸጋሪ ኩነታት ዝብል ክርአ እዩ። እንተኾነ ግና እቲ መንግስቲ ዘቕረቦ እማመን ረቑሒታትን ኣብ ህፃናት በፂሑ ዝልቕ ዝበለ ክኸውን ከም ዘለዎ ይገልጽ እዩ። ቅድሚ ሕጂ ምስ ዝምልከቶም ኣካላት መንግስቲ ኣብ ዝተኻየደ ናይ ምምኽኻር መድረኽ ሓያሎ ኣካላት ነቲ እማመ ጸቢብ ንምትርጓሙ ዘጸግም ምናልባት እውን ውፅኢት ዘይብሉ እዩ ክብሉ ነቒፎሞ ነይሮም እዮም። ሽወደን ብሓፈሻ ካብ 18 ዓመት ዝዕድሚኦም ጀሚሮም ክምርዓዉ ከም እትፈቅድ ብምጥቃስ ማሕበር ጠበቓታት ሽወደን ሓዊሱ ብርክት ዝበሉ እዚ ገደብ ዕድመ ፍቓድ መጻምድቲ ናብ 21 ዓመት ክብል ንዝቐረበ እማመ ምንቃፎም ተሓቢሩ ኣሎ። ገለ ትካላት እውን እቲ እማመ ንውዕል መሰል ህፃናት ሕቡራት ሃገራት ውዕል ሰብኣዊ መሰላት ኣውሮጳን ዝጥሕስ እዩ ክብላ ኣተሓሳሲበን ኣለዋ። ብተመሳሳሊ ዜና ኣብ ሽወደን ካብ ወጻእተኛታት ተመራመርቲ ዝተወልዱ ዕሸላት ኣብታ ሃገር እንከለዉ ናይ መንበሪ ፍቓድ ክወሃቦም ስለ ዘይክእል ወለዶም ናብ ወፃኢ ሃገራት ብምኻድ መንበሪ ክሓድቡ ከም ዘለዎም ኤጀንሲ ስደተኛታት ሽወደን ሓቢሩ። ኣብ 2020 ኣብ ግብሪ ዝወዓልን ንተመራመርቲ ዝምልከትን ዝሓድሽ ሕጊ ናቶም ተባሂሉ ዝኾነ ሕድገት ክግበር ከም ዘይፈቅድ እዩ ዝገልጽ። ኣብ ዮቶበር ዝርከብ 245 ሜትሮ ዝንውሓቱ ሰማይ ጠቀስ ህንፃ ካላቶነት ኣብ ሃገራት ኖርዲክ ዝነውሐ ህንፃ ኮይኑ ኣሎ። እዚ ህንፃ ክሳብ 50 ኪሎ ሜትር ኣብ ዘሎ ርሕቀት ክትሪኦ ትኽእል ኢኻ ይብል ነቲ ሰማይ ጠቀስ ካብ ዝሃንፅ ዘሎ ኩባንያ ዝኾነ ዮሃን ላይፍ። ገለ ነበርቲ ነቲ ህንፃ ብውዕውዕ ስምዒት ኣንቃዕሪሮም ክጥምትዎ እንከለዉ ብዙሓት ድማ ድሮ ነቲ ሓድሽ ህንፃ ዓይኒ ሳውሮን ካልኦት እንስሳጓታት ከም ዘውፅሉ ሬድዮ ሽወደን ጸብጺባ ኣላ። ብዙሓት ሓረስቶት ሽወደን ኣብ መላ ሃገር ዝያዳ ዝናብ ክዘንብ እዩ ዝብል ትንበያ ብምህላው ቀውዒ ካብ ነቕፂ ክድሕን እዩ ዝብል ተስፋ ገይሮም ኣለዉ። ኣብ ደቡባዊ ምዕራብ ሽወደን ድሮ ዝናብ ብምጅማሩ ምህርቲ ቀለብ እንስሳታት ጽቡቕ ክበቁል እዩ ክብሉ ሓረስቶት ንሬድዮ ሽወደን ኣብ ዝሃቦ ቃል ገሊጾም ኣለዉ። ቦርዲ ሕርሻ ሽወደን ግን ኣዝርእትን ጥረታትን ንምድሓን ግዜኡ ሓሊፉ ከይከውን ስግኣት ከም ዘሎ እዩ ዝገልጽ። ከምዚ ዝበለ ኩነታት ደጊሙ ከይክሰት ዘድሊ ምድላው ክግበር ምዃኑ ኣብ ቦርዲ ሕርሻ ሽወደን ኣፈኛ ፕረስ በርበት ዮሃንሰን ኣተሓሳሲቡ ኣሎ። ኣብ ዝዓበየ ኣፍ ደገ ወደብ ተሽከርከርቲ ኖርዌይ ድራመን ናብ ዝርከብ መኻዚኖ ብኣሽሓት ዝቝፀራ ዘይተሸጣ መካይን ይእከብ ኣለዋ። ምክንያት ናይዚ ክስተት ኣብ ወርሒ ሰነ ኣብ መሸጣ መካይን ርኡይ ምንካይ ብምርኣዩ ክብሉ ነጋዶ ይሕብሩ። ኣብ መወዳእታ ናይዚ ዓመት ድማ ብ20 ሜታዊት ምጉዳል ከርኢ ከም ዝኽእል ስጋት ኣለዎም። ብኤሌክትሪክ ዝዓያ መካይን ኤስዩቪ ዝለዓለ ምንካይ ዋጋ ርአን ኣለዋ። ምክንያት እዚ ምንቁልቋል ዋጋ ንልቓሕ መኪና ዝተሰልዐ ዝለዓለ ወለድ እዩ ክብሉ ነጋዶ ይጠቕሱ። ሕጂ ኣብ ወደባት ድራመንን ለርስትራዳን ኣስታት 13,000 ሓደስቲ መካይን ተኣኪበን ኣለዋ። ድሕርቲ ኣብ 2008 ዘጋጠመ ቅልውላው ፋይናንስ ከምዚ ዓይነት ነገር ከም ዘይረኣዩ ሰብ መዚ ወደባት ገሊጾም። ዳይሬክተር ወደብ ኣርኔፎሰን መንግስታዊ ፈነወ ኤንኣርኬ ኣብ ዛባ ሓበሬታ መጠን ዕድጊ ኣብተን ቀዳሞት 4 ክሳብ 5 ዋርሕ ናይዚ ዓመት ልዑል ኮይኑ ይጸኒሑ፣ ሕጂ ግና ብዙሕ ምንቁልቋል ኣሎ ይብል።
ነጋዶ ናብዚ ዓመት ግብርን ክፍሊትን ንኸይውስኽ ኣብዚ ሓለፈ ዓመት ብዙሕ ትእዛዛት ብምቕማጦም መሸጣ ኣብ ጥቕሚ ዝወዓላ መካይን ኣብ ዕዳጋ ወሰኻር ኢሉ እዚ ኩሉ ተደሚሩ ኣብ ቁጠባት ሃገር ተወሳኺ ፀቕጢ ፈጢሩሎ በዚ ድማ ኣፍረይቲ መካይን ሰራሕተኛታትን የሰናብታ ምህላውን ኖርዌይ ቱደይ ፀብፂባ ኣላ ብክብሪ ዋጋታት መግቢ ኣብ ትፍለጥ ኖርዌይ ዋጋታት ካብቲ ንቡር ዝያዳ ወሲኾም ምህላዎም ተፈሊጡ ኣብ ዝሓለፈ ዓመት ዋጋታት መግቢ ብሓፈሻዊ ገምጋም 13.7% ወሰኽ ከም ዝረኣየን ዓበይቲ ሰንሰለታዊ ድኳናት መግቢ ሃገር ልዑል ወሰኽ ዋጋ ምግባረንን ሓደስቲ ኣሃዛት ኣመልኪቶም እዚ ብድኽመት ባጤራ ኖርዌይ ኮሮና ንዝተፅውለ ዋጋታት ጥራይ ዝምልከት ኣይኮነን ኣብ ውሽጢ ሃገር ብብዝሒ ዝፈሪ ኮሚደረ እውን ከይተረፈ ዋግኡ ብዕፅፎ ወሲኹሎ ኣብ ኣባተ መፍለሲ ዝበቁሉ እዚ ኮሚደረ ብዘሰንበድ ናህሪ ን1 ኪሎ 67.9 ክሮና ኣትዩሎ ኣብ ምህርቲ እንቋቑሖ ዕብየት እናሃለወ ዋጋ እንቋቑሖ እውን ምንሃሩ መዘራርቢ ኮይኑሎ ሓረስታይ ንኣፍራይ እንቋቑሖን በርንት ቢዮስታንድ ኣብቲ ናይ መንግስቲ ፈንወ ኤንኣርኬ ኣብ ዝነበሮ ፃንሖት እዚ ዕብዳን እዩ ክብል ኣማሪሩሎ ማሕበር ሓረስቶት ኖርቱራ ዋጋ እንቋቑሖ ብ900 ጥራይ ክውስኽ ገይሩ እናሃለወ ኣብቲ ዝሓሰረ ዋጋ ኣለዎ ዝበሃል ድኳናት ኪዊ ሓዊሱ ኣብ ድኳናት መግቢ ዋጋ እንቋቑሖ ብ77 ወሲኹ ይርከብ ኣሎ ካብዚ ወሰኽ ዝኾነ ኣይንረክብን ኢና ክብል ቢዮስታድ ይገልጽ ኣብ ብሮቱም ንደቡብ ሊለሃመር ኣብ ዝርከብ ሕርሽኡ ኣስታት 7500 ጨቓዊት ዝውንን ቢዮስታድ መጠን መኽሰብ ወፃኢታት መፍረደርሁ ንምሽፋን እኹል ከም ዘይነበረን ኣታዊኡ ድማ ከም ዘንቆልቆሎን ይዛረብ ኣብ ዕዳጋ መግቢ ኖርዌይ ዝዓበየ ብፅሒት ዘለዎ ኪዊ ከምኡውን ወላዲኡ ኩባንያ ኖርጎስፕረን ብሓደ ካብቶም ዝሃብቶም ስድራ ቤታት ሃገር ዝውነን ምዃኑ ይፍለጥ ኖርጎስፕረን ኣብ ኦስሎ ንዝርከባ ዓበይቲ ሰንሰለታት ሚኒ ስፓር ጆከርን ጃኮብን ዝኣመሰሉ ላዕለዎት ደረጃታት ድኳናት እውን ከም ዝቆፃፀር ፀብፃባት የመልክቱ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝፅዕር ዓብይ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከስና ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና መወዳእታ ኣብ ዝሓለፈ ወርሒ ዘጋጠመን ልዕሊ 600 ሰባት ዝቐዘፈን ምጥሓል ጃልባ ሓለዋ ባሕሪ ግሪክ ኣብ ዝሃቦ ሓበሬታ ዝያዳ ጥርጣረታት ከም ዘስዓበ ሬድዮ ቢቢሲ ድሕሪ ዘካየደቶ ምርመራ ገሊፃ ካብቲ ሓደጋ ዝደሓኑ 2 ሰባት ሓለዋ ባሕሪ ግሪክ ኣብታ መርከብ ዝነበሩ 9 ግብፃውያን ኣሰጋገርቲ እዮም ነይሮም ኢልኩም ንገሩ ብምባል ፀቕጢ ከም ዝገበረሎም ገሊፆም ኣለዉ እታ ልዕሊ ዓቕን ሰብፅዒና ዝነበረት ጃልባ ኣብ ባሕሪ እናተኸንበለት ዘርኢ ሓድሽ ቪድዮውን ንፀብፃብ ሓለውቲ ገምገም ባሕሪ ግሪክ ኣብ ምልክት ሕቶ እትይዎ ኣሎ ስእሊ እታ ጃልባ ብፅቡቕ ትኸይድ ኣላ ኣብ ዝተባለሉ እዋን ዝተወስደ እዩ እቲ ብሓለዋ ባሕሪ ግሪክ እተቐድሐ ናይ ቪድዮ ምስሊ ሓለውቲ ገማግም ባሕሪ እታ ጃልባ ምድሓን ከም ዘየድልያ ኣብ ዝገለጹሉ እዋን ከም ተወስደ ቢቢሲ ቨሪፋይ ኣረጋጊጹሎ ፌዝፉል ዋሪየር ዝተባህለት ነዳዲ ትፅዕን ዓባይ መርከብ ነታ ናይ ስደተኛታት ጃልባ ነዳዲ ክትህብ ተሓቲታ ብድሕሪታ መርከብ እናሃለወ ዘርኢ ስእሊ ከም እትቐድሐውን እቲ ፕሮግራም ኣጣሊሉ ኣሎ
እቲ ወግዓዊ ጸብጻብ ሓለዋ ባሕሪ ግሪክ ድሮብ ቢቢሲ ቨሪፋይ ብጠርጠራ ከም ዝረኣዮ ዝፍለጥ ኮይኑ እቶም ሓለዋ ገማግም ባሕሪ ዝወሰዶ ቃል መሰኻኽር ድሓንትን ድሕሪኡ ናብ ዳኛ ዝቐረበ መርትዖታትን ንሓድሕዱ ከም ዝጋጮ ዘርኢ ሰነዳት ቤት ፍርዲ ተቓሊዑ ኣሎ ካልእ ጉጅለ ስደተኛታት ብሓለዋ ባሕሪ ድሕሪ ምድሓኖም ሓደ ተርጓሙን ብዛዕባ እቲ ኣብ ዝሓለፈ ዓመት ዝተኻየደ መርመራ ዘይሕጋዊ ምስጋር ሰባት ዝምልከት ጸብጻብ ኣቕሪቡ ኣሎ እቶም መሰኻኽር ብኸመይ ብሓለዋ ባሕሪ ምፍርራህ ከም ዝወረዶም ድማ ይገልጽ በዚ ድማ እቲ ሕጋዊ ጉዳይ ቅድሚ ናብ ቤት ፍርዲ መብፅሕዩ በርዒኑ ተሪፉ ኣብ ከም ዝኣመሰለ ጉዳያት ሰብ መዚ ግሪክ ዘለዎም ኣተሓዛ ድማ ኣብ ከቢድ ምልክት ሕቶ ኣእትይዎ ኣሎ ሓለዋ ባሕሪ ግሪክን መንግስቲ ግሪክን ነዚ ሕቶታት ቢቢሲ ርእይቶ ካብ መሃብ ተቖጢቦም ኣለዉ እምበር ክቡራት ሰማዕትና ንሎሚ ዓርቢ 14 ሓምለ ዝተዳለወ ሓፀርቲ ዜናታት በዚ ፈፂምና ኣለና ምሳና ብምጽናሕኩም ኣዚና ንመስግን ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ